ኣንታ ከብቲ ሃላይ ደጓሒ ረጋፂ ሓሩ እሞ ስኻ ንዓይ ከምኡ ደይትብለኒ ኦሎምፒካዊ ዓሻ ፅሉል። እዋ መንጎ መንጎ ኣልዒለ ባፍቲ መንደቕ ከይጥቃዕካ። እሞ ኣነ ወረቐት ናይ ሓበሬታ እየ፣ ንስኻ ማስቲካ ኣይትጥቃዕን። ሰብ ምስ ሞተ እንድዮም መርድእ ኢሎም ዝጥቅዕዎ፣ ንዓኻ ግን ብህይወት ከለኻ ክጥቃዓካ እየ። ምዃን ክሃርመካ እሞ ካሕሳ እንዲኻ ደሊኻ? ኣልግስ እንዳ ካሕሳይ እሞ በላዕቲ ካሕሳ ዘይኮንና? እንታይ ኾንካ እሞ እዚ ኩሉ ጸርፊ ሃላይ ዶ ገለ ዶ እንዳበልካ ጸሪፍካኒ? ከም ዝመስለኒ እሞ ንሳራ ተፍቅራ ኢኻ ማለት እዩ። ንሱ እሞ ኣይብሉኻን እዮም። ዘፍቅራን ተፍቅረንን በዓልቲ ሓዳር ኣላትኒ። ወይለኹም ዳ ኣንስትኹም ገዲፍኩም ኣፍቂርና ክትብሉ ኣብ ገለ መለ ተውዕሉ ንስኻትኩም። ኣብ የለኺ ገሃንም ኢልኩም እኳ ኢኹም ኳሕኪሕኩም ትኣትዉ። ንረዳዳእ እሞ እንታይ ኾንካ ኢኻ ሓረቕ ሓረቕ ትብል ዘለኻ? ጽቡቕ ሕቶ። ኣብዚኣ ዶ ስመይ ትፈልጦ ዶ? እወ ፈልጠካ እወ፣ ተስፋይ ካሕሳይ ትበሃል። ሙሉእ መልሲ።